ወይ ኣነ ተስፋይ ኣነ። እንታይ እታ ትሰምዕ ዘለኹ? መንፈስ ቅዱስ። ሄታ። እንታይ ትሰምዕ ዘለኹ? እንታይ ኾንካ? እንታይ ሰሚዕኻ? ሄትም ተስፋይ፣ ደሓን ዲኹም? ማመ ኣበይ ኣላ? ማመ ደኣ ምሳ እንዳ ኸይዳ ዕንጨይቲ ክትኣሪ። መዓስ ከይዳ? ኣንጊሃ ምስ ወጸት እያ። ወይ ኣነ ተስፋይ ኣነ። እሞ ጸገም ተረኺቡ ኣሎ እታ። ወይ! ወይ ኣነ ደሓን ወይ ኣነ። ወይ ኣነ ጓለይ፣ ወይ ኣነ ኢለኒ፣ ጓለይ፣ ወይ ኣነ ጓለይ። ኢለኪ እኮ ካብታ ዝበላዕኽዋ እኮ ይወጣኹ ኣነ። ወይ ኣነ ጓለይ። እውይ፣ እውይ፣ ጋዋድዮም፣ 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 ውይ! ውይ! ግደፍ፣ ግደፍ፣ ግደፍ! ኣታ ዳዊት፣ ዳዊት፣ ሃዞ! ዳዊት! ንሓና መስገኖ። እዋ። እንታይ ደኣ ምስ በዓል ስመን ዶ ኣይኮንኩምን ወፊርኩም ነርኩም? እወ፣ ወፊረ ነይረ። እሞ እታ ጓል ኣድሓኖም ከ ኣይረኸብኩማን? ክንረኽባን ከይንረኽባን እሞ ኣበይ ምስ ደለናያ ኢና? ኣብቲ በረኻ ምስ ከድና፣ እቲ ሕጹይ ኣብኡ ጸኒሑ ብኽፉእ ኣጥፊእና ነይሩ። እንታይ ኮይነ ኢሉ? እንታይ ኮይነ ኢሉ? እንታይ ፈሊጠሉ? ምስ ሽመንዲ ከመይ ድዮም ህኮት እኮ እዮም። ሓዊ ንሓሰር ገይሮማ መሬት። እስኻ ብሰንክኻ እያ እዛ መርዓ ፋሕ ኢላ። እዛ ከም ትጠፍእ ዝገበርካያ ኢሉ ተኹሲ ከፊትሉ። እ? ተኹሲ ከፊትሉ። ኣቶ፣ ኣኺልና ድና ስቕ ክንብል? እንታይ ደኣ ክንገብር ደልዮ? እዋ፣ ዝስዕበኩም ተረኺብኩም ደኣ ሰብ ሒዝኩም እምበር ኪድዎ። ብህይወቱ እንተሎ ንዕኡ፣ ቀቲሎሞ እንተኾይኖም ከኣ ረሲኡ ሒዝኩም ትመጹ እምበር እንታይ ደኣ ክንገብር? ኣብኣ ገጸ ከይከይድ እጋረይ ዝሰበራ። ኣበይ እሞ ምንክል ኣየብልዎ። እወ፣ ዶም ኣቦ ዶ ዶም ኣባሓጎ ከደቅሰለይ ኣዕጢቐ ሰዲደዮ። ቀይዲ በቲኹ ደድሕሪ ጓል ሓኖም ኮለል ካብ በለ፣ ሰብ ቀቲሉ ጥራሕ ኣይመለሰኒ እምበር፣ ምንክል እንተበልዎ፣ ዳስ ሓዘን እኳ ኣይተኽለሉ። Eritrean Gabla TV.